በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? አነ እግዚአብሔር ይመስገን። ክብሪ ይስፋሕ መድኃኔ ዓለም አቦይ ክብርን ምስጋና ንዑ ይኹኖ። ከምቲ አነ ጽቡቕ ዝወዓልኩ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ። አሜን። ስንክሳር ዘወርሃ ሕዳር 28 ስንክሳር ድሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ ዝክረ ናይ ጻድቅ ንዓለም ይዝነብር። ካብ ኩሉ ክፉኡ ዘበለ ክድሕኑ ንቅዱሳን ተማሕፀኑ አሜን። በዚ ሎማዓንቲ 28 ሕዳር ወርሓዊ በዓል ቅዱስ አማኑኤል አምላኽና እዩ። ቸርነቱን ምሕረቱን አምላኽነቱን ሰለስትነቱን ሓድነቱን ምስ ኩላትና ይኹን አሜን። ወላዲተ አምላክ ልሳን ኩነኒ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከም እውን እንኳን አበው ቅዱሳን አባ ሊቃኖስን ወአባ ሰራቦምን ሰማዕታት ዓመታዊ ናይ ዕረፍቲ በዓል ብሰላም አብፅሐኩም አብፅሐና አሜን። አባ ሊቃኖስ ዘደብረ ቆናጽል እዞም ጻድቕ ገድሎም ዝፈጸሙ ወላ እኳ ኣብ ኢትዮጵያ ያሬታ ወላ እኳ ኣብ ኢትዮጵያ እንተኾነ ሃገረ መውላዶም ናይ ጥንቲ ግዝኣት ናይ ሮም ዝኾነት ንእሽቶ እስያ እያ። ኣባ ሊቃኖስ ካብ ትሽዓቱ ቅዱሳን ሓደ እዮም። እቶም 9 ቅዱሳን ተወሊዶም ዝዓበዩ ምንም ኣብ ትሕቲ ሓደ ግዝኣት ናይ ሮም እኳ እንተኾነ መተንስኢ ቦታኦም ግን ዝተፈላለየ እዩ። ንኹሎም ሓደ ዝገበሮም መንፈስ ቅዱስ በኪነ ጥበብ እዩ። ብምኽንያት ደረጃ ንኽገልጾ እንተተባሃለ ድማ ናይ ሓድነቶም ምስጢር ዝቐንዐት ተዋህዶ ሃይማኖት ዕላማ ናይ እግዚአብሔር መንግስቲ ገዳማዊ ህይወት እዩ። ንኣባ ሊቃኖስ ወሲኽካ ኩሎም ቅዱሳን ዘርኦም ካብ ቤተ መንግስቲ እዩ። ንሳቶም ግን ንምድራዊ ክብሪ ንዒቆም ንሰማያዊ ክብሪ ገንዘቦም ብምግባር መረፁ። ኣቐዲሞም ንቅዱሳት መጻሕፍቲ ዘጽንዑ ኣበው ኣብ ዝተፈላለየ ግዜ እናመነኑ ካብ ግዝኣት ሮም ናብ ግብፂ በረኻታት ወረዱ። ኣብ ምናኔ ቀዳምነት ኣባ ጴንጠሌዎንን ኣቡነ ኣረጋዊን ይሕዙ። እቲ ዘመን ኣመንቲ ተዋህዶ ዝስደድሉ 500 ክፍለ ዘመን ስለ ዝነበረ ንእምነቶም መታን ከይክሕዱ 9 ቅዱሳን ንስደት መረፁ። ኣብቲ ወቅቲ ድማ ንስደት መጽለሊ እትኸውን ካብ ኢትዮጵያ ዝሓሸት ሃገር ኣይነበረትን። ስለዚ ድማ ኣብ 470 ዓመተ ምህረት አልአሜዳ ኣብ ኢትዮጵያ ነጊሱ ከሎ ቅዱሳን ብናይ ኣቡነ ኣረጋዊ መሪሕነት መፁ። እቲ ንጉስ ድማ መጀመርያ ናይ እግዚአብሔር ኣጋይሽ ምዃኖም ቀፂሉ ድማ ቅድስናኦም ተመልኪቱ ጽቡቕ ኣቀባብላ ገበረሎም እሞ መዕረፊት መታን ክትኮኖም ኣብ ውሽጢ ኣክሱም ሓንቲ ቦታ ወሲኑ ሃቦም። እታ ቦታ ቤተ ቀጢን ትበሃል። ኣባ ሊቃኖስን 8 ቅዱሳንን ናብ ሃገርና ምስኣተው ናይ መጀመርያ ስርሖም ቋንቋ መምሃር ነበረ። ልሳነ ግእዝ ተማሂሮም ኣብ ኣከባቢ ኣክሱም ስራሖም ሓደ ኢሎም ጀመሩ። ኣብቲ ወቅቲ ኣቡነ ሰላማ ብኣብርሃ ወኣጽብሃ ብናይ ኣቡነ ሙሴ ቀዳማውን ዝተቀጻጸለ ክርስትና ብዝተወሰነ መንገዲ ዝሒሉ ስለ ዝነበረ በዓል ኣባ ሊቃኖስ እንደገና ኣቀጻጸልዎ። እቲ ህዝቢ ብናቱ ልሳን ንክርስትና መታን ክነቃቃሕ ሰበኽዎ። ንዝኸሓደ እናመለሱ ንዝዝሓለ እናኣመቑ ንዓመታት ወንጌል ሰበኹ። ቀጻሊ ስርሖም ድማ ምትርጓም መጻሕፍቲ ኮነ። ካብ ሃገሮም ዘምጽእዎ ቅዱሳት መጻሕፍቲ ተማቒሎም ናብ ግእዝ ልሳን ተርጎምዎ። በዚ ድማ ንሃገርና ዓብይ ውዕለት ወዓሉ። እዚ ኩሉ ክኸውን ከሎ በዓል ኣባ ሊቃኖስ ዝምገብዎ ኮነ ዝጽልይዎ ኣብ ማሕበር ነበረ። ኣብ ማእከሎም ድማ ፍጹም ፍቕሪ ነበረ። ጸጋ እግዚአብሔር ኣይተፈልዮምን። ናይ በዓል ኣባ ሊቃኖስ ቀጻሊ ተግባሮም ንገዳማዊ ህይወት ምስፍሕፋሕ ኮነ። እዚ ንምግባር ግን ናይ ግድን ምፍልላይ ኣድልዮም። ነፍሲ ወከፎም ድማ መንፈስ ቅዱስ ናብ ዝመርሖም ቦታ ኸዱ። ኣባ ጴንጠሌዎን ኣብ ጾማእት፣ ኣባ ገሪማ ኣብ መደራ፣ ኣቡነ ኣረጋዊ ኣብ ደብረ ዳሞ፣ ኣባ ጽሕማ ኣብ ጸድያ፣ ኣባ ይምዓታ ኣብ ገርዓልታ፣ እቶም ካልኦት ድማ ኣብ ካልእ ቦታ ገዳማት መስረቱ።
ልክዕ ከምቶም ኣሕዋቶም ሸሞንተ ቅዱሳን ኣባ ሊቃኖስ እውን ካብ ጽድቆም ብዝተሳገረ ንሃገርና ዓብይ በዓል ውዕለት እዮም። ብተወሳኺ ድማ ኣባ ሊቃኖስ ናይ መጀመርያ ስሞም ዘይኮነ ብትምህርቶም ብፍልጠቶም ዝተደነቐ ናይ ኣክሱም ህዝቢ ዘውፅኣሎም ስም እዩ። ሊቃኖስ ሊቅ ኣቦ ማለት እዩ ኢሎም ዝተርጎምልና ኣበው ስለ ዘለው እዩ። እዚ ኸ ብምንታይ ይፍለጥ እንተበልና ትሽዓተ ቅዱሳን ናይ ማሕበር ኣገልግሎቶም ፈጺሞም ነናብ ገዳሞም ክኸዱ ከለው ኣባ ጴንጠሌዎንን ኣባ ሊቃኖስን ኣብኡ ኣብ ከባቢ ኣክሱም ብምትራፎም ይብሉ። ምክንያቱ ድማ ህዝብን ንጉስን ክልቲኦም ኣበው ኣይትርሓቁና ኢሎም ለሚኖሞም ስለ ዝነበሩ በዚ ዝተለዓለ ድማ ኣባ ጴንጠሌዎን ኣብ ልዕሊ ከተማ ኣክሱም ዘላ ጾማእት እንዳባ ጴንጠሌዎን ኣብ ዝብልዋ ጎቦ ከዕርፉ ከለው ኣባ ሊቃኖስ ድማ ካብኡ ካብ ጾማእት 1 ኪሎ ሜትር ርሒቁ ዝርከብ ኣብ ደብረ ቆናጽል ናይ ወኻሩ ጎቦ ኣዕረፉ። ኣብ ማእከሎም ድማ ናይ ቅድስቲ ማርያም መግደላዊት ቤተክርስትያን ይርከብ። ኣባ ሊቃኖስ ገዳሞም ምስ መስረቱን ምስ ሃነጹን ደቂ መዛሙርቱ ኣፍረዩ ኣስተምሃሩ። ብጣዕሚ ካብ ዝበዝሐ ተጋድሎኦም ብዘይንእስ መገዲ ን21 ዓመታት ዝኣክል ካብቲ ጎቦ እናተለዓሉ ወንጌል ሰበኹ። መጽሓፍ ቅዱስን ካልኦት መጽሓፍትን ካብ ሱርስትን ናይ ሶርያን ልሳን ካብ ጽርዕን ናይ ግሪክ ልሳን ተርጎሙ። ኩሉ ግዜ ድማ ንኣገልግሎት ክወጹ ከለው በትረ ሙሲኦም ኣይፈልዩን ነበሩ። ክሰብኩን ክጽልዩን ከለው ይድገፉላ ነበሩ። ካብ ብዝሒ ዘመን ድማ ከብዲ ኢዶም ምቕጻሉ ኣበው ወበእሂዘ በትር ዘተሰቁረ እዱ ይብሉ ክብሉ ይዛረቡ። ከምኡ እውን ምሸት ንጸሎት ኣእዳዎም ከልዕሉ ከለው ከም ፋና ቦግ ኢሎም ከብርሁ ይረኣዩ ነበሩ። ጻድቅ ኣባ ሊቃኖስ ስውር ብዝኾነ ህይወቶም ብእግዚአብሔር ጥራይ ዘይኮነስ ብነገስታትን ብህዝብን እውን ሞገስ ረኺቦም እዮም። ክሳብ ሎሚ ናይ ኣክሱም ህዝቢ ካብ ልቦም የኽብርዎም እዮም። ሓደ ወቅቲ ድማ ብምሕረቱ ኬድና ነቲ ገዳሞም ተመልኪትና ኢና። ኣበው ከም ዝብልዎ ኣብ ደብረ ቆናጽል ዘሎ ደን ናይ ብዙሓት ስውራን መንበሪ እዩ። ን1500 ዓመታት ተኸቢሩ እኳ እንተነበረ ኣብ 1928 ኣብ ናይ ጣልያን ወረራ ግን ከምዘይነበረ ኮይኑ ነበረ። ሎሚ እውን በቲ ናይ ቅድም ገጽታ ኣይኮነን። ካብቲ ገዳም ድማ ዝረኸብናዮ ንሓደ ኣቦ እዩ። ዓይንና ግን ብዙሓት ነገራት ተመልኪቱ ኣድነቐ። ከምቲ ዝሰማዕናዮ ድማ ሎሚ እውን መካነ ቅዱሳን ብምዃኑ ናይ ጽዮን ኣገልገልቲ እውን መዕረፊ እዩ። ጻድቕ ኣባ ሊቃኖስ ዝዓረፉ ኣብ ሕዳር 28 በዝለማዓንቲ እዩ። በረኸት ረድኤቶም ይሕደረና ኣሜን። ቅዱስ ሰራባሞን ሰማዕት። ከምኡውን እዚ ቅዱስ ሰብ ናይ ዘመን ሰማዕታት ፍረ ክኸውን ከሎ ዘመድ ናይ ቅዱሳን ሐዋርያት እዩ። ንሱ ተወሊዱ ዝዓበየ ኣብ 300 ክፍለ ዘመን ኣብ ኢየሩሳሌም እዩ። ናይ ዘርኢ ሓረጉ ክቁፀር ከሎ ድማ ብቐጥታ ኣብ ሊቀ ዲያቆናት ቅዱስ እስጢፋኖስ ኣብ ስምዖን ቀለጶዮዳን ይበጽሕ። ካብ ንእስነቱ ዝዓበየ ብስርዓተ ኦሪት እዩ። መንእሰይ ኣብ ዝኾነ ግዜ ግን ፈጣሪ ብዝሃቡ ሕልና ተመራሚሩ ብክርስትና ተዋህዶ ንምንባር ወሰነ። ኣብቲ ወቅቲ ናብ ናይ ኢየሩሳሌም ኤጲስቆጶስ ከይዱ ኣጥምቐኒ ምስ በሎ ወደ ደስ ምበለኒ ነይሩ። ግን ወገናት ከኣይሁድ ክቐትሉኒ እዮም ክብል መለሰሉ። ተመሊሱ ድማ ናብ ግብፂ ከይድካ ግን እንተትጥመቕ ዝሓሸ እዩ ስለ ዝበልዎ ካብ ኢየሩሳሌም ናብ ግብፂ ኣተወ። ናብ ግብፂ ምስ በጽሑ ድማ ካብ ቅዱስ ቴዎናስ 16 ፓትርያርክ ክርስትና ተማሂሩ ተጠመቐ። ቀፂሉ ድማ ናብ ገዳም ኣትዩ ካብቶም ናይ መጀመርያ መነኮሳት ሓደ ኾነ። ምናኔ ካብ ኣባ አንጠኖስ ተማሂሩ ስማ ኣፀዋውዑ ልዕል በለ። ብተጋድሎኦምን ብንጽህናኦምን ስለ ዝፈተውዎ ድማ ናይ ኒቅዮስ ጳጳስ ገበርዎ። ኣብ ዘመነ ሽሞቱ ድማ ኣምልኾ ጣዖት ካብቲ ኣከባቢ ኣጥፍአ። ስለዚ ድማ ብዲዮቅልጥያኖስ ተታሒዙ በዛ መዓልቲ ተቐትለ። ክቕተል ከሎ ድማ ልክዕ ከም ኣባ ሕጉኡ ከም ናይ ቅዱስ እስጢፋኖስ ገጹ የብርህ ነበረ።
أملاك أبو قدسان معزا قدسناهم يحضرلنا كبركتهم دما يحضرنا يكفلنا آمين. حدال إسران شمونتن زخبرو قدسان عمتاوي بعلات دما أباليك آنو صادق كابت ساعتو قدسان حاد زخونو قدوس سرابامون سماعت ورحاوي بعلات دما قدوس أمانيئيل لوه أملاخنا قدستي عمته كريستوس قدوس تيودوسيوس روماوي قدوس تيودروس روماوي قدوسان اندرانيقوسن أثناسيان آمين. بركاتهم يحضرنا كفقر قدوسانا يفلينا آمين. زودقكو كبان نوبا كاب قالات زنطبكو كل بأفا قدوسان تكوان ملاكتي تعرملي سنكسار تسمع زنبب فقر قويتا أولب ويعنبب حالوان صلوتن ناي قدوسان دما يركب آمين. أبونا زب السمايات يتقدس اسمك تمسع منجستك ويكون فقادك بكما بسماي كما هو بمدير سيساين نزل الألتنا هابيني مهدرق لنا بسر وجقاينا كمان هناني نهدق لزعب بسرنا إتابع نزيء السمسوت علاتنا نوبالهانن كلكو كلكس مزياكي إتمنجس هايلو سبات لالمان مامين بسلام قدس جبريل ملاك أوزي مرام سلام لكي بروك تعنت مانس بروك براكرسكي تفسيف سيت أو مريم لتسقام لتوداس ملت مغس من تاكل أجزاء مسرك سألو صلي هذا فكر ولا شيء يسوع كريستوس كم يسرى لنا هتعاون تماس كرانشي وسبات لك جابير ولا ولادي تدينجل ولا مسك الله كبور آمين آمين ليكون.